ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኹልና ትጠቕመናን ተዕብየናን እያ ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ትምህርትና እምበኣር ኩልና ነዘውትራ ዓይነት ባህሪ ንዕኡ ብኸመይ ብግቡእ ክንገብሮ ንኽእል ኣብ ዝብል ኣርእስቲ እዩ። ንሳ ድማ ነቐፌታ። መቸም ኣብ ሶሻል ሚድያ ዝሳተፍ ብፍላይ ቀጻሊ ዝጥቀመላ ነገር እንተሎ ነቐፌታ ምሃብ ወይ ኮሜንት ምሃብ ማለት እዩ፣ ፊድባክ ምሃብ ማለት እዩ ብኻልእ ኣዘራርባ። ሕጂ ብዙሕ ግዜ ብልምዲ ወይ ዝተሰምዓና እንዲና ነቐፌታ ወይ ከም ፊድባክ ኮሜንት ጌርና ንህብ። ኣብ ስራሕ ብፍላይ ኣብ ፕሮፌሽናል ላይፍ ናትና ኣብቲ ስራሕ ኣብ ትምህርትና ዘለናዮ ግን ነቐፌታ ክትህብ ከለኻ እንታይ ዓይነት ነቐፌታ ክትህብ ኣለካ ኣገባብ ኣለዎ። ስቕ ኢልካ ስለ ዝተዛረብካ ኣይኮነን ነቐፌታ ማለት። ሓደ ኮንስትራክቲቭ ፊድባክ ወይ ሓደ ሃናጺ ዝኾነ ነቐፌታ ክትህብ ከለኻ ፍሉይ ሰብ ገይሩ እዩ ዘቕርበካ ንዓኻ። ምኽንያቱ ነቲ ነቐፌታ ትህቦ ዘለኻ ነቐፌታ ኣብ መጀመርያ ስለምንታይ ንህብ? ሓደ ነገር ምስ ረኣናዮ ደስ ስለ ዘይበለና ወይ ክዕረ ስለ ዝደለና ኢና ነቐፌታ ንህብ መብዛሕትኡ ግዜ። ካልእ ንጽቡቕ ዘሎ እውን ነቐፌታ ንህብ ኢና፣ ኣወንታዊ ነቐፌታ ማለት እዩ። እዚ ሕጂ ናእዳ ንብሎ ማለት እዩ። ስለዚ ነቐፌታ ክንህብ ከለና ኩሉ ግዜ ዕላማና ሓደ ነገር ከምቲ ዝደለናዮ ስለ ዘይኮነልና ከምኡ ክኾነልና ኢና ንደሊ ዘለና። እቲ ዕላማ ናትና እንታይ እዩ? እቲ ነገር ተቐይሩ ከምቲ ንሕና ንደልዮ ክኾነልና ኢና ንደሊ። ስለዚ ከምኡ ንክኾነልና ክንክተሎ ዘለና ኣገባባት ኣሎ። ኩሉ ግዜ ብልምዲ በቲ ዘይቅኑዕ መንገዲ ስለ ንኸይድ ኣብ ዘየድሊ ባእስን ጽልእን ቅርሕንትን ይበጽሕ። ስለዚ ናይ ሎሚ ትምህርትና ከመይ ጌርና ነቐፌታ፣ ሓደ ሃናጺ ነቐፌታ ሂብና ንዓና እቲ ንደልዮ ንረክብ፣ እቲ ሰብ ድማ ሕጉስ እናበለ ተሓጒሱ ነቲ ንሕና ንደልዮ ዘለና ክገብረልና ይኽእል ዘርኢ ትምህርቲ ሒዘ ቀሪበ ዘለኹ እሞ ናብኣ ንበል ናብናይ። ስለዚ ናይ ሎሚ ኣርእስቲ ትምህርትና how to give feedback effectively ወይ constructively እያ ትብል። ስለዚ ከመይ ጌርና ሓደ ብሱል ዝኾነ ወይ ሃናጺ ዝኾነ ነቐፌታ ክንህብ ዘርኢ ትምህርቲ እየ ክህብ። እታ ቀዳመይቲ ስጉምቲ ብኸመይ ሓደ ሃናጺ ነቐፌታ ክንህብ ንኽእል? Begin with positive ይብለና ኣሎ። መጀመርያ ብፖዘቲቭ ክንጅምር ንፈትን። ምኽንያቱ እቲ ንህቦ ነቐፌታ ብኣወንታ እንተጀሚሩ እቲ ሰብ ጽቡቕ ዝኾነ ርድኢት ብዛዕባ እቲ ንህቦ ዘለና ተሰሚዕዎ ነቲ ንብሎ ዘለና ከተግብሮ ክፍትን ይኽእል እዩ። እንታይ ማለት እዩ እዚ? People like to hear what they have done right። ኩሉ ሰብ ኣብ ዓለም ኣብ ህይወት እንታይ ጽቡቕ ነይሩ፣ ጽቡቕ ዝገበሮ ክድገመሉ እዩ ዝደሊ እምበር ተጋጊኻ ዝብሎ ሰብ ኣይፈቱን እዩ ብተፈጥሮና ማለት እዩ። ስለዚ ነቲ ሰብ እቲ ሓደ ነገር ክእርመካ ትደልዮ እንተለኻ ቅድም ቀዳድም በቲ ጌጉ ዘይኮንካ ክትጅምር ዘለካ ነቲ ንሱ ጽቡቕ ዝገበሮ ዋላ ንእሽተይ ትኹን ንዓ ቅድም በላ። እዚኣ ነገር እኮ ብጣዕሚ ጽቡቕ ጌርካያ፣ ብፍላይ እዚኣ ሕጂ ኣብ ቆልዑት ወይ ኣብ ገለመላ ኣብ ኩሉ ሕብረተሰብ ግን ኣብ ቆልዑት ዝያዳ ክንጥቀመሉ ንኽእል ማለት እዩ እዚ ፊድባክ። እዚኣ ነገር እዚኣ እኮ ጽቡቕቲ ጌርካያ ነይርካ ኢልካ እንተጀሚርካ እቲ ሓንጎሉ ነቲ ድሕሪኡ ዝመጽእ ክሰምዕ ይኽፈት። ኣታ ስለምንታይ ከምዚኣ ጌርካ ኢልካ እንተጀሚርካ ግን ኦልሬዲ ሓንጎሉ ናብ ፍርህን ናብ ዘይምቕባልን ናብ ምኽንያት ምፍጣርን እዩ ዝጎይ። ስለዚ ነቲ ድሕሪኡ ዝመጽእ ንስኻ እትህቦ ምኽንያታት ከይሰምዖን ከይቅበሎን ከየድህበሉን ይኽእል እዩ። ስለዚ ኩሉ ግዜ ክንጅምር ከለና ነቐፌታ ናትና በቲ ጽቡቕ ዝተገበረ ክንጅምር ኣለና። እታ ካልኣይቲ ነጥቢ ድማ use the classic feedback sandwich method። ሳንድዊች ወይ ከዓ እንታይ ኢና ንብሎ፣ እምብቲቶ ድዩ ዝበሃል? ሳንድዊች ክንገብር ከለና ባኒ ጌርና ኣብ ውሽጡ እንቋቑሖ ድዩ ደርሆ ድዩ እዚ ኮሚደረ ድዩ ገለ ነገር ጌርና እንደገና ባኒ ጌርና ንሽፍኖ። ልክዕ ከምኣ ድማ እያ ከዓ ነቐፌታ። ነዛ ሳንድዊች ዘክርዋ ነቐፌታ ክትህቡ ከለኹም ጽቡቕ ነገር ኢልና እንታይ ክትእረም ትብል ኣብ መንጎ ኢቲና ኣብ መወዳእታ ድማ ግን ከምቲ ቀደም ዝበልክዎ ከምዚ ጽቡቕ ድማ ነይሩ ኢልካ ብጽቡቕ ዕጽው ኣቢልካ ሳንድዊች ትቦ ማለት እዩ እቲ ሰብ። ስለዚ ነቲ ሰብ ብፖዘቲቭ ጀሚርካ ብኣወንታዊ ግብረ መልሲ ጀሚርካ ኣብ መንጎ ነታ ክትእረም ትግብኣ ዝነበረት ከም ምእራም ጌርካ ከም ጸርፍን ባእስን ዘይኮነት እዚኣ እንተትእረም ኢልካ ኢቲኻ ኣብ ልዕሊኣ ድማ ከም ብሓድሽ ዝኾነ በቲ ትገብሮ ዘለኻ ብጣዕሚ ዕጉባት ኢና ኢልኩም ትምልስ ማለት እዩ። ኣብዚ ናተይ ቻነል ክትህቡ ዘለኹም ብዙሓት ትጥቀሙላ ኢኹም እዛ ሜተድ። Very good። እቶም ትጥቀሙላ ዘለኹም ከምዚ ኣብቲ ካልእ ፕሮፌሽናል ላይፍ ናትኩም ድማ ክትጥቀሙላ ትኽእሉ። ብዙሓት ዝመፀኩም ክትዛረቡ ትዛረቡ ኢኹም፣ መሰል እውን ኣለኩም። ብከምዚ ኣገባብ እንተመፅኡ እቲ ፊድባክ ወይ እቲ ኮሜንት ወይ እቲ ነቐፌታ ግን ዝለዓለ ውፅኢት ኣለዎ። እቲ ነገር ትደልዮ ዘለኻ ንክዕረ ጥራይ ዘይኮነ እቲ ዝዕሪ ሰብ እውን እናተሓጎሰ ንዓኻ ድማ ኣፀቢቑ እናመስገነ ንክገብሮ ይኽእል ማለት እዩ። ስለዚ እታ ኣብነት ኣብዚ you did something right ነቲ ዝገበርዎ this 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 ኢልካ ኣብ መንጎ but or You could have done this, this, this things፣ ነዚ ከምዚ ከምዚ ኣመሰለ ከምዚ ጌርካ እንተትገብሮ ግን ጽቡቕ ነይሩ፣ ዝለዓለ ውጽኢት መምጸ ነይሩ ኢልካ ኣብ መወዳእታ ግን ከም ወትሩ እቲ ዝተገበረ ጽቡቕ ምንባሩ ኢልካ ትዓጽዋ ማለት እዩ። This is point one. Let's go to point two. Point two, one sec. Good. እታ ካልኣይቲ ኸዓ focus on the behavior። ኣብቲ ባህሪ ናይቲ ሰብ፣ ኣብቲ ባህሪ ክእረም ንደልዮ ዘለና ፎከስ ክንገብር ኣለና፣ ኣብቲ ሰብ ኣይኮናን። እዚ ሕጂ ኣብ ሕብረተሰብና ማራ ጌጋ ትረአ፣ ብብዝሒ ትድገም ጌጋ እያ። ሓደ ሰብ ገለ እንተገይሩ ቀጥታ ናብቲ ሰብ ጸርፍን ምንኣኣስን ገለመለ ንኣቱ። ኖ፣ ብዛዕባ እቲ ሰብን ክብርታቱን ክንዛረብ የብልናን። ብዛዕባ እቲ ኣጋጢማ ዘላ ቢሄቪየር ወይ ነገር፣ ብዛዕባ እቲ ኣጋጢማ ዘላ ነገር ጥራይ ክንዛረብ ኣለና። እንታይ ማለት እዩ? ፐርሰናል ክንወስዶ የብልናን። ሓደ ሰብ ፊድባክ ተሂብና ወይ ንሓደ ሰብ ፊድባክ ክንህቦ ከለና ብዛዕባ ክእለቱ ዘይኮነስ ብዛዕባ እታ ዝተገበረት ክንዛረብ ኣለና። ስለዚ feedback on how they behaved, not on them። ኣብቲ ንሶም ዝገበርዎ ቢሄቪየር ወይ ተግባር ወይ ስራሕ ደኣ ፊድባክ ክንህብ ኣለና እምበር ብዛዕባ ናቶም ኣብ ህይወቶም ኣቲና ፊድባክ ክንህብ የብልናን። ስለዚ focus on the description of what happened, what's wrong። ኣብቲ ዘጋጠመ ነገር፣ እዚኣ ነገር እዚኣ ከምዚ ክትገብራ ከለኻ ከምዚኣ እንተትኸውን ከምዚ ኢላ ኢልና ኣብኣ ፎከስ ክንገብር ኣለና። ንስኻ ከምዚ ኢኻ። ኣብነት ክበኩም እየ ኣብዚ። ንኣብነት ሓደ ሰብሲ ሓደ ከምዚ ናተይ ቪድዮ ገይሩ ኣሎ። እቲ ቪድዮ ናትካስ ብጣዕሚ ሕማቕ እዩ ክትብሎ፣ ቪድዮ ናትካ ሕማቕ እዩ ክትብሎ ከለኻ ነቲ ሰብ፣ ነቲ ሰብ ኢኻ ተዛሪብካ ቪድዮ ጌርካ ኣይትኽእል ኢኻ ትብሎ ዘለኻ። እዚኣ ቪድዮ፣ እዚኣ ርእሲ እዚኣ ከምዚኣ እንተትገብራ ምሓሸ ተትብሎ ግን ነቲ ሰብ ሓደ ክእለቱ ይተንከፍካሉን ኣለኻ። እታ ቪድዮ፣ እታ መሰጅ ኣብኣ ዘላ ግን ከምዚኣ እንተትኸውን ዝለዓለ ጽልዋ መምጸት ኢልካዮ፣ ኩሉ ሰብ ከመዓራርን ክምዕብልን ክዓብን ይደሊ ማለት እዩ። ስለዚ ነቲ ሰብ ዘይኮንካ ፊድባክ ክትበ ዘለካ፣ ነታ ስራሕ ኢኻ ፊድባክ ክትባ ዘለካ። ምኽንያቱ ሓደ ብሉጽ ሰብ፣ ንፉዕ ሰብ፣ ረዲካ ኣሎ፣ ግዜ ስለ ዘይነበሮ ወይ ተሃክዩ ሕማቕ ስራሕ ክሰርሕ ይኽእል እዩ። በታ ዝሰርሓ ነቲ ሰብ ጃጅ ክትገብሮ የብልካን። ኣብ ምንታይ ኩነታት ኮይኑ ሰሪሕዋ ኣይትፈልጥን ኢኻ። ስለዚ ነታ ዝተሰርሐት ስራሕ ግን እዚኣ ስራሕ እዚኣ ከምዚኣ እንተትግበር ነይራ ብጣዕሚ ጽቡቕ ምኾነት፣ ዝበለጸ ለውጢ ከተምጽእ ምኻለት እንድሕር ኢልካዮ እቲ ሰብ ነቲ ትብሎ ዘለኻ ንኸተግብሮ ተስፋ ይህልዎ፣ ሞቲቬሽን ይህልዎ፣ ምትብባዕ ይህልዎ። ስለዚ ተሓጒሱ ድማ thank you very much ክብረት ይሃበለይ ኢሉ ደስ ኢልዎ ነቲ ናትካ ፊድባክ ይጥቀመሉ ማለት እዩ። ስለዚ እዚኣ ከነስተውዕለላ ኣለና። The third point is፣ እታ ሳልሰይቲ፣ be specific and clear። እንታይ ማለት እዩ እዚ? ኩሉ ግዜ ነቐፌታ ክንህብ ከለና ወይ ፊድባክ ክንህብ ከለና ንጹርን ኣብ ሓደ ጭቡጥ ነገርን ብንጹር መንገድን ክኸውን ኣለዎ። ሓፈሻዊ ዝኾነ ዓይነት፣ ንኣብነት ኣብ ካልእ ዝነበረካ ነጥብታት ብመንጽር እዚኣ ቪድዮ ጌርካ ድዩ ብመንጽር እታ ዝተገበረት ስራሕ ጌርካ ከተቕርቦ የብልካን። ምኽንያቱ ነቲ ሰብ ነቐፌታ ዝወስድ ዘሎ ንኣብነት ናይ ቆልዓ እንተኾይኑ ቅድሚ 2 ሰዓት ወይ ኣብ ካልእ ነገር ዘጋጠሞ ምስዚ ሕጂ ዘጋጠመ ሓዊስካ ክትነግሮ የብልካን። ዋላ ንዓቢ ሰብ ማለት እዩ። ነታ ሕጂ ኣጋጢማ ዘላ ነገር ንዓ ጥራይ ፊድባክ ክትህባ ኣለካ። ምኽንያቱ እታ ፊድባክ ነዚኣ ጥራይ እንድሕር ጌርካ ስፐሲፊክ እያ፣ እዚኣ ንጽርቲ እያ። እቲ ሰብ ድማ ብቐሊሉ ክርድኦ ይኽእል። ኩሉ ሓዋዊስካ ክትህቦ ከለኻ ግን ኮንፊውዝ ክኸውን ይኽእል። ስለዚ ሓፈሻዊ ዝኾነ፣ ብሓፈሻ ክንዛረብ ከለና ሓፈሻዊ እቲ ባህሪስ ከምዚ ክኸውን ኣለዎ ንብል። ኖ፣ ቢ ስፐሲፊክ፣ ሓፈሻዊ ጀነራል ኣይኮነን፣ ስፐሲፊክ ክኸውን ኣለካ። ስለዚ focus on an event, on a specific event፣ ኣብታ ዘጋጠመት ኩነታት ብንጹር ንዓኣ ዘተኮረ ፊድባክ ክንቅርብ ኣለና። እታ ካልኣይቲ ነጥቢ mention exactly what has to be improved። እቲ ክዕረ ዘለዎ ብርግጽ ብትኽክል ብንጹር ክትነግሮ ክትክእል ኣለካ። እዚኣ ነጥቢ ስራሕ እዚኣስ ከምዚኣ ከምዚኣ ኮይና ከምዚኣ ክትከውን ኣለዋ፣ እዚኣስ ከምዚኣ ክትከውን እንተትኽእል ብከምዚ እንተትኸውን ከመይ ምኾነት እንድሕር ኢልካዮ ብንጹር ስለ ትዛረቦ ዘለኻ እቲ ሰብ maybe ንክቕየር ዝያዳ ዕድል ኣሎ። እቲ ሰብ ከምኡ ገይርዋ ዘሎ ብምኽንያት እውን ክኸውን ይኽእል እዩ። ኩሉ ግዜ ካልኦት ሰባት ክሰርሑ ከለዉ ኤግዛክትሊ ከምቲ ንሕና ንደልዮ ክኸውን ኣይንጸበ። ሓደ ናቶም ርድኢት ስለ ዝኾነ ብናቶም ርድኢት ክመጽእ ከሎ እቲ ነገር ካልእ ዕላማ ክህልዎ ይኽእል እዩ። ግን ብሓፈሻ እቲ ዕላማ ናታ ክትበጽሖ ትኽእል ንስኻ እውን ተረዲኻ ክትህብ ተኾይንካ ብከምዚኣ እንተትገብራስ ከመይ ምኾነት ክትብሎ ከለኻ ግን ነቲ ሓሳቡ ካንስል ትገብሮ የለኻን። ግን ናተይ ርእይቶ ከምዚ እንተዝኸውን ኢለ ተወሳኺ ርእይቶ ይህበካ ኣለኹ ክትብሎ ከለኻ እቲ ሰብ እታ ርእይቶኻ ክቕበላ ይኽእል እዩ። እዚ ናትካ ጌጋ እዩ ክትብሎ ከለኻ ግን who are you, who the hell are you ከምኡ ክትብለኒ ክትብል፣ መን ኢኻ ንስኻ ንዓይ ከምኡ ክትብለኒ ዝብል ናይ ኣንነት ወይ ናይ ኢጎ ውድድር ክመጽእ ስለ ዝኽእል ንዑ ኣብኡ ክንበጽሕ ኣይግባእን። ምኽንያቱ ዕላማና ኩሉ ግዜ እቲ ኣጋጢሙ ዘሎ ስራሕ ወይ ነገር ንክመዓራረየልና ንክመሓየሽ ስለ ዝኾነ ብዝተኻለ መጠን ኮንስትራክቲቭ ክኸውን ኣለዎ እቲ ንበረ። ፊድባክ። ሕጂ እታ ናይ መወዳእታ ነጥቢ ድማ general statements elicit emotional response። ብሓፈሻ ንስኻ ናይ ፕረዘንቴሽን ክእለትካ ድኹም እዩ፣ ንስኻ እቲ ቋንቋኻ ክእለትካ ድኹም እዩ ክትብሎ ከለኻ ነቲ ሰብ ነቲ ካራክተር ናቱ ትትንክፎ ስለ ዘለኻ ብስምዒት እዩ ክምልሰልካ ክፍትን። ነታ ኩነታት እዚኣ ከምዚኣ እንተትኸውን ነይርካ እንተኢልካዮ ግን ብዙሕ ስምዒት የብሉ። ምኽንያቱ ኩሉ ሰብ ሓደ ግዜ ጽቡቕ ይሰርሕ፣ ሓደ ግዜ ሕማቕ ክሰርሕ ስለ ዝኽእል፣ ሰብ ከዓ ምዃኑ ስለ ዝተርፎ ኣብኣ ጉድለት ክህልዎ ስለ ዝኽእል ነታ ጉድለት ንኽእርማ ይተባባዕ ማለት እዩ። እታ ራብዐይቲ ነጥቢ focus on finding solution። ዕላማ ናይቲ ነቐፌታ ንህቦ ዘለና ወይ ፊድባክ ንህቦ ዘለና ዕላማና ነቲ ሰብ ኣታክ ክንገብሮ ከነጥቅዕ ዘይኮነሲ መፍትሒ ወይ ነቲ ኣጋጢሙ ዘሎ ኩነታት ቅያር ወይ ምምዕርራይ ንክንረክብ እዩ ክኸውን ዘለዎ። ስለዚ ኩሉ እቲ ንብሎ ንዛረቦ ዘለና ነገር ነቲ ኣጋጢሙ ዘሎ ናብ ዝበለፀ መድረኽ፣ እቲ ኣጋጢሙ ዘሎ ኩነታት ናብ ዝበለፀ ንክኸይድ ክኸውን ኣለዎ ዕላማና። ከምኡ እንድሕር ኮይኑ እቲ ዕላማና ኣሎ ሓደ ሓደ ግዜ ሰብ ፐርሰናል ነቲ ሰብ ኣታክ ክገብር ኢሉ ዝፅሕፍ፣ እዚ ሕጂ ፀገም የብሉ፣ ናቱ ካራክተር እዩ፣ ናቱ ባህሪ እዩ፣ ሕማቕ እዩ፣ ግን ኣብኡ ኣይኮንኩን እቲ ትምህርቲ ዝምህር ዘለኹ። እቲ ዕላማ ናትና እቲ ዘጋጠመ ስራሕ ወይ እቲ ዘሎ ስራሕ ንክዕረ ወይ እቲ ዘሎ ኩነታት ዝበለፀ ንክኸውን እንድሕር ኮይኑ ግን ኩሉ ግዜ ኣብ እቲ ክዕረ ዘለዎ፣ እቲ ክኽወን ዘለዎ ንዑ ፎከስ ጌርና ክንዛረብ ኣለና። እዚኣ ስራሕ እዚኣ ከምዚኣ እንተትኸውን ከምዚ ምኾነት፣ በዚኣ ነዚ እንተንውስኸላ ከምዚ ምኾነ፣ ከምዚ ነገር እንተትውስኸላ እናበልካ ሶሉሽን ገፅካ ፍታሕ ከተተንብህ ኣለካ። ኩሉ ግዜ ነቲ ዝተገበረ ኣሃ እዚኦም ከምዚኦም፣ ዋላ ኣብዚ ፖለቲካዊ ፅላት ተሪኻ ኩሉ ግዜ እንታይ ንገብር? እቲ ነቐፌታ ንህቦ ምድኻም፣ ምንዓቕ፣ ምፅራፍ ኣይኮነን። እንድሕር እቲ ዘሎ ኩነታት ዘይዕግበካ ኮይኑ ወይ ዘይዕግበኪ እንተኮይኑ ካብኡ ዝበልፅ መፍትሒ ድለ እሞ ነቲ መፍትሒ ናትካ ፀሓፎ። ስለዚ ነቶም ሰባት ድማ ክንዲ ፀርፍን ምንእኣስን ሓደ ንእሽተይ ርእይቶ ናይ መፍትሒ ትቦም ስለ ዘለኻ ትፀልዎም ኣለኻ ኣወንታዊ ንክሓስቡ። እንተዘየለ ሓደ ሰብ ዓቕሙ ገይሩ እንተሎ ንዕኡ ከተነኣእስ ግዜኻ ኣይተጥፍእ። ተኽኢልካ ኣመዓራርዮ፣ እንተዘየለኻ ኣፍካ ሒዝካ ትም ምባል እውን ልቦና እዩ። ምኽንያቱ ክትሰርሕ ዘይትኽእል እንተኮይንካ ንዝሰርሕ ንዝጀመረ ሰብ ኣይተዳኽም። ዘይጠቅም ዘየዕብን ፊድባክ ድማ ኣይንሃብ። ንዓና እዩ ዝጎድኣና ዘሎ። እቲ ሰብ እኳ ተባዕ እዩ፣ ኦልሬዲ ስርሑ ይሰርሕ ኣሎ። ንስኻ ግን እቲ ግዜኻ ሓደ ሓደ ግዜ ይርእየ ኮሜንት ንክንፅሕፍሲ ሓደ መፅሓፍ ንፅሕፍ እሞ ከዓ ኔጌቲቭ ኮሜንት። ሓደ ሕጂ ናተይ ቪድዮ ፅሒፉሲ ሓደ ገፅ ዝኾነ ፅሒፍ ኣብ ፌስቡክ ከመይ ገይሩ ንሕብረተሰብ ከደናግር ከም ዝፍትን ዘሎ ገለ ርእይቱ፣ ኣነ I totally respect that። ግን እንታይ ምበልኩ፣ ክንድኡ ዝኣክል ኤነርጂስ ከጥፍእ ከሎ ኣወንታዊ ነገር ወይ ምሳይ ኮንስትራክቲቭሊ ዲስካስ ክገብር እንተዝኽእል ካልእ መፍትሒ መምፀ ነይሩ። ግን ኣብ ናይ ሰባት ምርጫ ኣቲኻ ኣይትዛረብን እንዲኻ። ኣነ ነቶም ክፅለዉ ዝኽእሉ ክፀሉ ይፍትን ኣለኹ። እቶም ክፅለዉ ዘይደሉ ናቶም ምርጫ እዩ ዝኸውን። ከም ኩሉ ግዜ ዝብሎ ንሰባት ብሓይሊ ኣይኮንካን ትምህሮም፣ ናቶም ምርጫ እዩ ዝኸውን። ትሕብሮም ዳኣልካ እምበር ነቶም ሰባት ብሓይሊ ዝድለ ለውጢ ክትቦም ኣይትኽእልን ኢኻ። ስለዚ ኩሉ ግዜ ዕላማ ናትና ፊድባክ ክንህብ ከለና ዕላማ ናትና ለውጢ ንምምፃእ፣ ፖዚቲቭ ሪዛልት ንምምፃእ ክኸውን ኣሎ። ኩሉ ግዜ ድማ ኣብቲ ፊድባክ ድማ ኣብቲ ሶሉሽን ዋላ ኣብቲ መፍትሒ ክንዛረብ ከለና እንታይ ዓይነት መንገድታት ክኽተል ኣለዎ እቲ ሶሉሽን ንብሎ ዘለና። ሓደ ሓደ ግዜ ኣብስትራክት ዝኾነ ወይ ኣብ ስነ መጎት ኣብ ሓሳብ ጥራይ ኣብ ፕራክቲካል ክኸውን ዘይክእል ሓሳባት ጌርና ሸንኮለል ንብል። እንድሕር ክቕየረልና ንደሊ ኣለና እሞ ሓሳባት ኣለና ኣነፅር ኣቢልና ውሕድ ኣቢልና እዚኣ ከምዚኣ ከምዚኣ እንተትኸውን ከመይ እንተትብሎ እቲ ሰብ ንክቕይር ይኽእል። ብሓፈሻ ግን ብዙሕ ተዛሪብካ ዝኾነ ኣክሽን ዘየርኢ እንተኮይኑ እቲ ሰብ ክቕበሎ እውን ኣይክእልን። እታ ናይ መወዳእታ ድማ እቲ ፊድባክ ንቦ ወይ እቲ ነቐፌታ ንቦ ሓደ ኣብ ግዜኡ ክኸውን ኣሎ፣ ካልኣይ ድማ ምክትታል ክህልዎ ኣለዎ። ታይምሊ and follow up ይብላ ኣሎ። እታ ቀዳመይቲ ነጥቢ ኣብኡ give feedback in short time to the event። ኣነ እዚኣ ቪድዮ ገይረያ ኣለኹ። ኦኬ፣ ናይዛ ቪድዮ ካልእ ኣርእስቲ እዩ። እቲ ፊድባክ ኣብ ዝኾነ ግዜ ዩቲዩብ ስለ ዝኾነ፣ ሓደ ሰብ ግን ሓንቲ ስራሕ እንድሕር ገይሩ ወይ ሓደ ቆልዓ ሓንቲ ዕዮ እንተገይሩ፣ እታ ፊድባክ ትህቦ ኣብታ ግዜ ዘጋጠመታ ቅርብ ግዜ ክትከውን ኣለዋ። ቁሩብ ግዜ ድሕሪ እታ ዘጋጠመ። ምኽንያቱ ድሕሪ 3 መዓልቲ ወይ ድሕሪ ሰሙን ትህቦ እንተለኻ ሰብ ኮንፊውዝድ ክኸውን እዩ። ድሕሪኡ ክንደይ ከምኡ ሰሪሑ ከሎ ብኡ ፊድባክ ዘይገበርካስ እንታይ ናብ ሰሙን መሊስካሲ ትዛረብ ኣለኻ ኣይርድኦን እዩ ሰብ። ስለዚ ብዝተኻለ መጠን ኣብታ ዘጋጠመታ ኣብ ጥቃኣ ግዜ ብዝቐረበ ግዜ እቲ ፊድባክ ክንህቦ ኣለና። እቲ ሰብ ብቐሊሉ ክርድኦ ይኽእል፣ ንክልውጥ ድማ ይሕግዞ ማለት እዩ። ብፍላይ ኣብ ቆልዑት ማለት እዩ። እታ ምስ ኣጋጠመት ኣብታ ግዜኣ ከምዚኣ ከምዚኣ ዘጋጠመትሲ ዋላ እዚኣ ጽቡቕ እንተነበረት ከምዚኣ እንተትገብራ ግን ዝበለጸት ምኾነት፣ ግን ኣጆኻ ኢልካ እንደገና ከተተባብዓ ኣለካ። እታ ካልኣይቲ ነጥቢ exception is only for serious and emotional matters። ኩሉ ግዜ ኩሉ ግዜ እኳ ቅልጥፍ ኢልካ ምሃብ ጽቡቕ እንተኾነ፣ ኣብ ገለ ገለ ኣብዚ ግን ኤክሰፕሽን ኣሎ ወይ ከዓ ፍሉይ ግዜ ብጣዕሚ ሓደ ብርቱዕ ዝኾነ ኩነታትን ከምኡ ድማ ስምዒታት ናይ ሰብ ዝተንከፈ ኩነታት ተኾይኑ ግዜ ምሃብ ጽቡቕ እዩ። ሰብ ኣብ ብርቱዕ ስምዒት ከሎ ፊድባክ ስለ ዘይደሊ፣ ሓሪቑ እንተሎ ሓደ ሰብ ሽዑ ኣይኮንካን ፊድባክ ክትህቦ ዘለካ፣ ክዝሕል ግዜ ክትህቦ ኣለካ። መዓልቲ ድዩ ሰሙን ክትህቦ ትኽእል ኢኻ። ዓቢ ነገር ተኾይኑ ኣጋጢሙ ዘሎ ቁሩብ ግዜ ትህቦ፣ ምኽንያቱ ክዝሕል ክረጋጋእ ክኽእል ኣለዎ ፊድባክ ክቕበል። ኣብቲ ካልእ ግን ኩሉ ግዜ ኣብ ሓፂር ግዜ እንተሃብና እቲ ዝበለፀ እዩ። እታ ሳልሰይቲ ነጥቢ ድማ ኩሉ ግዜ እቲ ሓደ ለውጢ እኳ እንተሓተትና ኣብቲ ለውጢ ግን ኣብ ተግባር ኮይኑ ኣይኮነን ድሕሪ ግዜ ተመሊስና ድማ ክንከታተሎ ኣለና። እቲ ክእረም ዝበልናዮ ባህሪ ተኣሪሙ ዶ ኣይተኣረመን ተመሊስና ካልእ ግዜ ድማ እቲ ኣብ ቀዳማይ ከም ዝበልኩኻስ ጽቡቕ ትገብር ኣለኻ፣ ብጣዕሚ ኣስተውዒለልካ ኣለኹ ወይ ኣስተውዒለልኪ ኣለኹ ክትብል ክትክእል ኣለካ። ሓንቲ ግዜ ኢልካ ክትርስዖ የብልካን፣ ክትከታተሎ ክትክእል ኣለካ። ምኽንያቱ ባህሪ ወይ ቢሄቪየር ፎሎው ኣፕ የድልዮ እዩ፣ ግዜ የድልዮ እዩ፣ ምክትታል የድልዮ እዩ። እቲ ንደልዮ ዘለና ለውጢ ወይ ናይ ባህሪ ናይ ካራክተር ክመጽእ ተኾይኑ it needs a little bit of time. So a quick summary፣ ሳመሪ ኩሉ ግዜ ኣገዳሲ እዩ። ቀዳመይቲ ፊድባክ ክንህብ ከለና ኣወንታዊ ወይ ኮንስትራክቲቭ ፊድባክ ክንህብ ከለና begin with positive፣ ብኣወንታዊ ሳንድዊች ሜተድ፣ ሳንድዊች ዘክርዋ፣ ሳንድዊች ፖዚቲቭ ትህብ ኣሉታ ኣወንታዊ ነገር ጌርካ እታ ክትእረም ዘለዋ ኣብ መንጎ ኢቲኻ ብኣወንታዊ ጌርካ ድማ ተጠቕልላ ከም ፓኒኖ ወይ ሳንድዊች ትገብራ ማለት እዩ። እታ ካልኣይቲ ኣብቲ ሰብ ዘይኮነ ኣብቲ ዘጋጠመ ኩነታት ፎከስ ጌርና ፊድባክ ክንህብ ኣለና። ስለዚ እቲ ቢሄቪየር እዩ ክእረም እምበር ሰብ ኣይኮነን ክእረም። ስለዚ ነቲ ባህሪ ዘርኣየ ኢና ክንእርሞ እምበር ነቲ ሰብ ኣይኮናን። ብፍላይ ኣብ ዓበይቲ እንድሕር ኮይኑ ናብቲ ሰብ ፎከስ ክንገብር የብልናን፣ ኣብቲ ካራክተር ናቱ ፎከስ ክንገብር የብልና፣ ኣብቲ ቢሄቪየር። ኣብዚ ድማ ኩሉ ግዜ ኣብነት ንሃብና፣ እታ ዝተገበረት ስራሕሲ ከምዚ እንተትኸውን ምሓሸት ነይራ፣ ንስኻ ከምዚ እንተትገብር ምሓሸ ክትብሎ የብልካን ነቲ ሰብ። ምኽንያቱ ነቲ ሰብ ኣይኮንካን ክትደሊ ኢኻ፣ ነታ ባህሪ ኢኻ። እታ ሳልሰይቲ ስፐሲፊክ ኤንድ ክሊር፣ ኩሉ ግዜ እቲ ንገብሮ ንጹር፣ እንደገና ድማ ብጽፉፍ ኣብ ሓደ ታርጌት ዝኾነ ታስክ፣ ጀነራል ዝኾነ ሓፈሻዊ ዝኾነ ክንህብ የብልናን። ውሱን ዝኾነ ናብ ሓደ ነጥቢ ዘተኮረ ክኸውን ክኽእል ኣለዎ። እታ ራብዐይቲ ድማ እቲ ናትና ፊድባክ ኩሉ ግዜ ዕላምኡ ኣብ ውሽጢ ናትና ዕላማ መፍትሒ ንምርካብ ክኸውን ኣለዎ። ነቲ ሽግር ከነጉልሕ ዘይኮና፣ ነቲ ሽግር ከነጋዝፍ ወይ ንዑ ደጋጊምና ንክንገልጽ ዘይኮነስ መፍትሒ ኣብ ምንዳይ ክኸውን ኣለዎ። እቲ ንሕና ንህቦ ሃናጺ ፊድባክ መፍትሒ ኣብ ምንዳይ ዝሕግዝ ክኸውን ኣለዎ። ነቲ ሽግር መመሊስካ ምድግጋም ዘምጽኦ ለውጢ የብሉን። ናብ ሶሉሽን ዘተኮረ ፊድባክ ክንህብ ኣለና። እታ ናይ መወዳእታ ድማ ታይምሊ፣ ኣብታ ዘጋጠመታ ግዜ ክንህቦ ክንክእል ኣለና። ብዝተኻለ መጠን ኣዝዩ ብርቱዕ እንተኾይኑ፣ ስምዒታት ዝትንክፍ ነገር ነይሩ እንተኾይኑ ግን ግዜ ንሃቦ። ካልእ ድማ ነቲ ዝሃብናዮ ፊድባክ ኩሉ ግዜ ክንከታተሎ ኣለና። እቲ ዝደለናዮ ቢሄቪየር ይሰርሕ ኣሎ ዶ ኣይሰርሕን ክንከታተሎ ኣለና። ስለዚ ናይ ሎሚ ቪድዮና ኣብ መወዳእታ ክፋላ በጺሓ ኣላ። እቶም ንመጀመርያ ኣብዚ ኮሚኒቲ ናትና ትመጹ ዘለኹም፣ ሽመይ ጆርጆ ይበሃል። ዝተፈላለየ ትምህርቲ ኣብ ውልቃዊ ዕቤት ወይ ፐርሰናል ዴቨሎፕመንት ኤርያ፣ ፐርሰናል ፋይናንስ፣ ናይ ቁጠባዊ ፋይናንስና ኣብ ምዕባይ፣ ከምኡ እውን ኣብ ዝተፈላለዩ ቢዝነስስ ሓሳባትን ትምህርትን የከፋፍል። ከምኡ እውን ነቶም ኣክሽን ክትወስዱ፣ ስጉምቲ ክትወስዱ ቅሩባት ዝኾንኩም ግን እቲ ትምህርቲ ናተይ ናብ ኣክሽን ዘይሓገዘኩም ናባይ ብኣካል ብምቕራብ ኣብ ጆርጆ ድራር ዝብል ብምኻድ ኣብ ፌስቡክ ማለት እዩ ክትጽሕፉለይ ትኽእሉ። እቶም ሓደሽቲ ኣብ ጂ ድራር ብዙሕ ፌስቡክ ቪድዮታት ኣለኒ። ኣብ ዝተፈላለየ መቓቒለዮ ኣለኹ ፕሌይሊስትስ፣ ፐርሰናል ዴቨሎፕመንት ወይ ውልቃዊ ዕቤት፣ ስቶክ ማርኬት፣ ኢንቨስትመንት እናበልኩ መቓቒለዮ ኣለኹ። ንምስምዑ ክሕግዘኩም ማለት እዩ። እቶም ከምኡ እውን ፍሉይ ናብ ኣክሽን ንምውሳድ ሓገዝ ዘድልየኩም ኣብ drar.george@gmail.com ኢልኩም እውን ኢሜይል ክትጽሕፉለይ ትኽእሉ። እቶም ኩሉ ግዜ ነቲ ቻነልና ተኸታተልኩም ትመሃሩ ትዓብዩን ዘለኹም ክብረት ይሃበልና። ኩልና ንዓቢ ኣለና፣ ለውጢ ንገብር ኣለና። እቶም ኮሜንት ትገብሩ ድማ ሪስፔክት፣ thank you very much ናትኩም ፊድባክ። ኣገይን እታ ፊድባክ ሎሚ ገይረያ ዘለኹ ከመይ ዓይነት ፊድባክ ክንጽሕፍ ከም ዘለና ኣብ ኮሜንት ንኽምህር እየ ፈቲነ። እቲ ትገብርዎ ዘለኹም ብዙሓት ካብቲ ናተይ ፋንስ ኣዝዩ ውሕሉል ዝኾነ ኣወሃህባ ናይ ፊድባክ ኣለኩም። እቶም ኣብ ናተይ ጥራይ ድዩ ኣብ ካልእ ክርኢ ከለኹ ከምኡ ኣይኮነን። ብዙሕ ጸርፍን ምንእኣስን ስለ ዝርኢ ናብ ካልእ እምበር ናብ ናተይ ፋንስ ከጋንን ኢለ ኣይኮንኩን። ብጣዕሚ ውሕሉል ዝኾነ ኣዘራርባ ኣለኩም። እቲ ትደልይዎ እውን ብሜላ ጌርኩም ኢኹም ትሓቱኒ። ብጣዕሚ ሪስፔክትፉሊ ክብረት ኣለኒ፣ የቐንየለይ። ቀጽልዎ ከምኡ፣ ብጣዕሚ እዩ ፊድባክ ዝህብ። ዋላ እቶም ነቲ ኮሜንት ዘንብቡ እውን ኣብ ንሓድሕድኩም እውን ጽቡቕ ጽልዋ ከም ተጥርዩ ይርእየኩም ኣለኹ። ንሓድሕድኩም ኮሜንት ስለ ትገብሩ፣ ኮንቨርሴሽን ስለ ትገብሩ ዘለኹም፣ ሓደ ሓደ ግዜ ንዓይ ዝሓተቱ እውን ሰባት ኣብቲ ኮሜንት ካልኦት ሰባት መጺኦም ክምልሱሎም ይርኢ ኣለኹ። ክሳብ ክንደይ ሓደ ኮሚዩኒቲ ከነማዕብል ክኢልና ኣለና፣ ብሓደ ንዓቢ ምህላውና ብጣዕሚ ደስ ዘብል። ንቐጽሎ፣ ሓባራዊ ዕቤት እዩ፣ ሓባራዊ ስራሕ እዩ። ናይ ኩልና ስራሕ ድማ እቲ ውጽኢቱ ኣዝዩ ጽቡቕ ምዃኑ ዘጠራጥር የብሉን። ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ትምህርቲ ኣብ ቀረባ ክሳብ ዝመጽእ ድማ ደሓን ኩኑ። ቻው።